ድንግልናይ ኣረኪበ ዶ ዕድለይ ክርኢ? ኣብ 10ይ ክፍሊ ኣነ ጓል 15 ዓመት፣ ንሱ ድማ ወዲ 16 እንከለና ኢና ብዓይኒ ፍቕሪ ክንጠማመት ዝጀመርና። ሃነይነይታይ እምበር ኣብ ርክብ እኳ ኣይበጻሕናን ኣብቲ ዕድመቲ። ኣነ ብገዛ ሓያል ዝኾነ ምቁጽጻር ይግበረለይ ስለ ዝነበረ፣ ምስ ግርማይ ወጺኤ ሻሂ ሰትየ ኣይፈልጥን እየ ነይረ ክሳብ ሳዋ ዝወርድ። ካብ ሳዋ ምስ ተመለስና ግና ኣጋጣሚ ኮይኑ ኣብ ኮለጅ ብሓደ ስለ ዝኣተና፣ እቲ ሃነይነይታ ዝነበረ ናብ ሓቀኛ ፍቕሪ ተሰጋጊሩ። ኣብ ኮለጅ ሓቂ ይሓይሽ፣ ግዜን ቦታን እኳ ፈጺሙ ዘይምችእ እንተኾነ፣ ዘፍቀረ ከልካሊ የብሉን ክበሃል ግና ብሓቂ ኣባና ብግብሪ ርእየ ኣሚነሉ። ግርዝውና ጽቡቕ ገይሩ ተፈታቲኑኒ። ምስ ግርማይ ከይተረድኣና ካብ መጽናዕቲ ኣብኲርና ክንሰዓዓም ነምስየሉ ዝነበርና እዋን ብዙሕ እዩ። ዋላ እኳ ፍቕሪ ኣብቲ ወሳኒ ዝኾነ መድረኽ ናይ ትምህርቲ ቀርቀብ እንተበለና፣ ዕላማና ግን ኣይሰሓትናን። ኣጥባተይ ንመጀመርታ ግዜ፣ እሞ ድማ ኣብ ኮለጅ፣ ብወዲ፣ ንሱ ድማ ግርማይ ደራሪዝወን። ብኸምዚ ኣፍቂረዮ፣ ኣፍቂርኒ። ግርማይ ስምዒቱ ዝቆጻጸር፣ ድሌተይ ጥራሕ ዘይብል ህዱእ ወዲ እዩ። ብኸምኡ እየ ድማ መመሊሰ ዘፍቀርክዎ። 5 ዓመታት ጽቡቕ ፍቕራዊ ህይወት ኣሕሊፍና። ልዕሊ 10 ግዜ ኣብ ሆቴል ብሓደ ውዒልና። እዚ ኹሉ ክንገብር ከለና ግና ክንዮ ምስዕዓምን ምድርራዝን ርክብ ጌርና ኣይንፈልጥን። ብዛዕባ መጻኢና ሓንቲ መዓልቲ እውን ትኹን ተዛቲና ኣይንፈልጥን። ምኽንያቱ ተማሃሮ ስለ ዝነበርና ብዛዕባ መርዓን ደርዓን ብሓፈሻ ብዛዕባ መጻኢ ክትዛረብ ኣጸጋሚ እዩ። ከምኡ ስለ ዝኾነ ኢና ኸኣ ኣንፈቶም ዘይፈልጡ ፍቑራት ኮይንና ን5 ዓመታት ሓቢርና ዝተጓዓዝና። ዳሕራይ ግና ንዓይን ንግርማይን ዝፈላሊ ኣጋጣሚ መጺኡ። ሓደ ኣብ ደገ ዝቕመጥ ምስ ገዛና ሌላ ዘለዎ ሰባት ልኢኹ ንመርዓ ሓቲቱ። ወለደይ ደዊሎም ኣምጺኦም ይነግሩኒ። ኣነ ኸኣ ሓቂ ይሓይሽ፣ ከም ኩሉ ሰብ ዝሃርፎ ወጻኢ ምኻድ ስለ ዝፈቱ ዓይነይ ኣይሓሰኹን። በዚ ስምምዕ ተገይሩ፣ ትብጻሕኩም ተባሂሉ ተወዲኡ። እዚ ኹሉ ክኸውን ግና ግርማይ ኣፍቃርየይ ይፈልጥ ኣይነበረን። ዘይነገርኩሉ ምኽንያት ከኣ ርዱእ እዩ ነይሩ። ኣብ ብሓደ ዶ ንቕጽል ንኸውን ንፈላለ ዝዓይነቱ ላንጋ ላንጋ ጉዕዞ ክሳብ መዓስ ክንጸንሕ? ንሱ ኪንዮ የፍቅረኪ እየ ምባል ሓሊፉ ብሓደ ክንነብር ኢና ኢሉኒ ኣይፈልጥን እዩ። ከምኡ ዘይብለኒ እንተ ደኣ ኮይኑ ኸኣ ካልእ ዝሓስቦ ኣማራጺ ኣለዎ ማለት እዩ ኢለ ኣሚነ። ምስቲ ደላይ ሓዳር ናይ ሕጸ ቆጸራ ተታሒዙ። ሕጹየይ ደበኽ ኢሉ መጺኡ ካብ ወጻኢ። ሕጸ ተገይሩ፣ ሕጹየይ ናይ ብሓቂ ናይ ነገር ኣጋጣሚ ኸይኑ ከምቲ ዝደልዮን ዝምነዮን ኮይኑ ረኺበዮ። ሕጹየይ ምስ መጸ ኣብ ውሽጢ ሓደ ወርሒ ኣርባዕተ ግዜ ተራኺብና። ብድንግልናይ ስለ ዝጸናሕክዎ ወርቂ ሰንሰለት ማለት ዓተር ሸሊሙኒ። ንዓመቱ መርዓ ክግበር ተሰማሚዖም። ሕጹየይ ከኣ ንወጻኢ ሃገር ተመልሰ። ሕጂ እቲ ተፈጢሩ ዘሎ ጸገም እየ ከዕልለኩም ደልየ ዘለኹ። ኣፍቃርየይ ዝነበረ ግርማይ ብወረ ምስ ሰምዐ ብዛዕባ እዚ ጉዳይ ክኣምን ኣይከኣለን። ምስ ረኸበኒ እዩ ፈሊጡ። መጀመርታ ከም ህጻን ነቢዑ። ደሓር ግና ኣብ ምትህልላኽ ኣትዩ። ንዓይ ከይነገርኪ ስለ ዝገበርክዮ ብቐሊሉ ዝገድፈኪ ከይመስለኪ። መርዓኺ ንኸይሰምር ዝከኣለኒ ክገብር እየ ኢሉ ኣፈራሪሑኒ ኸይዱ። ጸኒሑ ተሌፎን ደዊሉ ኣብታ ቅድሚ ሕጂ ንውዕለላ ዝነበርና ሆቴል ኣብኣ ንራኸብ ኢሉ ምስ ገደደኒ፣ ኣነ ድማ ነገራት ከይበላሸዉኒ ከቀባጥር ንኽረኽቦ ወሲነ። ግርማይ ይትረፍ ኣቀባጢረ ከረድኦ መንፈሱ እውን ጠቕላላ ሃዲሙ እዩ ነይሩ። ከይልክመኒ እናፈራሕኩ'የ ዝዘራረቦ ዝነበርኩ። ኣብታ ሆቴል ምስ ኣተና ኸኣ ፍጹም ካብቲ ንስምዒቱ ጽቡቕ ገይሩ ዝቆጻጸር ግርማይ ክመጽእ ይኽእል እዩ ዘይበልክዎ ፈተነ'ዩ ገጢሙኒ። ግርማይ ኣዒንቱ ደም መሲለን ኣስናኑ እናሓራቐመ፣ ኣነ ሰብ ክኸውን እንተኾይነ ግድን ድንግልናኺ ክትረክብኒ ኣለኪ። እንተዘይኮይኑ ኣብታ ዕለተ መርዓኺ መጺኤ ነቲ ኣብ ሆቴል ዝደቀስናሉ ዕለታት ኩሉ ንሕጹይኪ ከርእዮ እየ ይብለኒ ኣሎ። በቲ ሕጂ ኣጥርይዎ ዘሎ ድፍረት ዝመልኦ ጭካነ ክገብሮ ይኽእል እዩ ዝብል ስግኣት ከኣ ኣለኒ። ሓደራኹም እባ በጃኻትኩም፣ ሕጂ ሕጹየይ ኣብ ወጻኢ እዩ ዘሎ። እሞ ድማ ብሓደ ሓዲርና ስለ ዝነበርና ብድንግልናይ ከም ዘለኹ ጽቡቕ ገይሩ ኣረጋጊጹ እዩ ኸይዱ። ግርማይ ከኣ ግድን ድንግልናኺ ኣረክብኒ፣ እንተዘይኮይኑ ነቲ ኣብ ሆቴል ዝደቀስናዮ ጭብጥታት ገይረ ጉዳይኩም ከበላሽዎ እየ ኢሉ ኣጨኒቕኒ ኣሎ እሞ፣ ክቡራት መፍትሒ ሽግራት ዝኾኑ ሓሳባትን ምኽርን እትልግሱ ተኸታተልቲ ሲነማ ሰመረ፣ ካብዛ ወጥሪ እዚኣ ብኸመይ ክወጽእ ይኽእል? መርዓና ኸኣ ብምኽንያት ኮሮና እዩ እምበር፣ ምስ ጠፍአ ብዘይ ወዓል ሕደር ንኽግበር ኢና ተሰማሚዕና ዘለና። ስለዝስ ድንግልናይ ንግርማይ ሂበ ዶ ዕድለይ ክርኢ፣ ወላስ ግርማይ ዝገበረ ይግበር ወይም ዝበለ ይበል? ድንግልናይ ርእዩ ክተኣማመን ሕጹየይ፣ ብዛዕባ ዝገጥመኒ ዘሎ ተጻብኦ ነጊረ ክጸንሕ። ምስ ድንግልናይ እናሃለኹ፣ ነቲ ኣብ ሆቴል ዝደቀስናዮ ምስ ግርማይ ርእዩ በዓል ቤተይ እንታይ ክውስን ወይ ክስምዖ ይኽእል? ስለዚ ምኽርኹም ይጽበ ኣለኹ። ወደሓንኩም።